doing things like this, he needs to be in jail. Nobody's okay with staying in jail for now. سخوني يكون مستير مزوج كم زقتلوه معكنا زينا قريش ونيرو. Shutting them down, they will probably be arrested. بزحات ببيت ما أثرت تزرقوا سبات باف ديدي قرأ سيطان مقانون أقدو نايكن دي نصحة سبات دم أفسيشيو أتي ونينو زولو حبتن زنان دما نتي أب قصات نايت سلمات زولو سيطان نمملخ مقانو يوم دزاربو. So many witnesses. Starting to act different, huh? You ain't been calling me and hanging out the way we used to hang out. How are you? I'm tired. Just address the camera. ديدي نخم بعل جايزي بيونسا مادونا كيم كارداشيان زامسولون بزحات هوباتن هابتاماتن عالمنا زركبوه سيطانا ومحبرسب أبال مخاني زنقرلو. However they want it, they can have it. You try to get in contact with me, they're all my, partners. أبزحات أرجزي أبتناي موسيقى إندستري عبزنا كترف زخالة هبوب رابريو. بهزبي عالمنا تفتاون زتمسكرلون وناني نايتي رابر زعدل أواردر زخونة باب دادي بفيدرال منجستن متحوار كاروت أكالاتن أب تحت غيدي آتوا باب دادي سقاو سمعيتو نخاروي بمبال أبلعلي بوزحات دك سبعتيو يكون دك آنستيو ناي عمتن صوتاوي تنكوسان بمقبار آدن زاز حشش بمزوار بحبو مزتفلالي قجلتات بمرغاب أب نقدي نوسيب زقلقلا دك آنستيو مزوار نزموت راي زعدما كلاباتن باراتن أب زتفلالي بوتاتات بموتا أب لعلي دك آنستيو كبيدن سف زي بالبدل كم زفت أما بمخصاص أب تحت قيدي كم زقاتو بوزحات معكنات زينا عالمنا كقاو حقوق أنينا اللوا إتي بيبيلونات زقمت جنزبو أب زيد اللحماق نقرات زوافرة وناني أوارد راب زخونة بابتاتي كم توسخي فوكوستي أطوار تزاور إخا تباهلون تخسيسو يركبالو انتو هنا جن بابتاتي نزي أبلعدي كنت عصوزت أنا حنا جبنات كخصص كله مشارختون متحبابرتون من مخانم جن كساب حجي أي تجلتن أبتي أزي سفيح زخونة منبر بيت بابتاتي أبز تجبر فتشا لعل حدا شيح زخون ترامز نايهت أونتي كبقات زيتي ترخيبيو بابتاتن مشارختون أبجزي ليتي زدالوو نايوسيباو ليتاو تلهيتات بمستن حاششن دنزيزوم عراقن زتغلع دك آنستيو بممتع بيب أويل كم زغبا دحر مكبر أبتليتاو تليت زتعدوم السبات بزي عرفتي كاب حدا ساعات نلعلي مستن عوالد وسيب يفتمو يزي خقبر خلو نتن دك آنستيو نخيدخ ما تباهلو زتفلالي حيل الزهب مدهانيتات كم زوهابن مسترقاقت أدما أبتحت غيدي بمقتاو كخصص زتقبره مع سزت راي باب دادي أم منبر بيتو أبز قبرم زتفلالي دقسات بيتي فريك أوتس تباهيلو زفلت فانت أزياز ملو أوليتي نستعدومو من إسيات والدن أوداتن زعدن كوينو نتي مدب نممعراك تباهيلوم زموز أودات كم زلويو زقلات بزي مسر الدما اتي دقس أب مودو اتوم عدومات أودات مستوم نتي مدب كما عرقويلوم زموز أودات وسيبي فتسمو دحري فتصامي دما بابدادي أب منبر بيتو زتفالالي كاميراتات بمحبا نتي كفتم زمسي أطيا في تكبرات بملكع فيديو بمحاز نتوم سبات نزي سئلوكم كزرقو حيلو بمفرراح كاب بزحات هافتامات سبات مقليا زيبولو جنزبي قبل كم زنبرة منجستي فيدرال بوليس أب منبر بيتو بخاميراتات بستسألو سئلتات زرخبو زا انديبندنت استبهالة مربب حبريتا زوطو مجلتي أفليتو إزي ود 54 زخون رابر بابدادي 14 زقزاتو زحازة كستات عن قزاتن بمحاز أب تحت قيدي كم زلو زحبر زلو طبقا بابدادي ماركي أغلي فيديو بابدادي زخون جبن زي بلو نوص سب كخون انكلو بيت زحفت عقاب حقي أمريكا زمسروتو 14 عن قزات زلو خصي فتحاويو إزي زتمسرت خصي أب كرم حزب خونا حقي قبؤن قنعن كم زي كونينا نأمن إزي كبل كلخو جن نناي بابدادي كنعنا بنقبرو كركر حقنتو خنا رقاقتينا بمبال بتا زي انديبندنت استبهالت مربب حبريتا نزمطو حتو خملس تسمعا زحالة فسوني أبيت فردري كقرب كمزلو أبز تحبرو جزي أب ساعتو ترخيبيو مأكلاي دانيا روبين إف فابرونيك بابدادي أدن زستحششات بمزوار
ዓመት ደቂ ኣንስትዮን ደቂ ተባዕትዮን ዘካተተ ጾታዊ ትንኮሳ ንግዲ ንወሲብ ዝኾነ ኣዋልድን ካልእ ተግባራትን ብምፍጻሙ ከም ዝተኸሰሰ ኣብ ዝዝርዝረሉ ዝነበረ ሰዓት እቲ ኣብ ቅድሚ ጠበቁኡ ቀሪቡ ዝነበረ ፓፕ ዳዲ ኣብ ገጹ ዝኾነ ዓይነት ስምዒት ኣይረአን ነይሩ። ኣብዚ ሰዓት ዳኛ በዚ ዝበሃል ዘሎ ተኣምን ዲኻ ወይስ ክከራኸሪ ኢኻ ትብል ብምባል ተወሳኺ ናይ ቆፀራ መዓልታት ንኽህቦ ዝሓተቶ። ፓፕ ዳዲ ብወገኑ ክቡር ቤት ፍርዲ ኣነ ንዚ ዝበሃል ዘሎ ክስታት ኣይቅበሎን ይቃወሙ ብምባል ድማ መለሰሉ። ቅድሚ ዳኛ ናይ ቆፀራ መዓልቲ መሃቡ ግን ጠበቃታት ፓፕ ዳዲ ንዝተወሰነ ደቃይቕ ተዘራረቡ እሞ ክቡር ቤት ፍርዲ ናይ ዋሕስ መሰሉ ክሕለወሉን ጉዳዩ ኣብ ደገ ኮይኑ ክከታተሎ ይፈቀዶ ብምባል ንዳኛ ቤት ፍርዲ ተዛረብዎ። እቲ ዓቃቢ ሕጊ ወላካ መሰል ናይ ዋሕስ ዝፍቀዶ እንተኾነ እቲ ተኸሲሱሉ ዘሎ ጉዳይ ግን ኣብ ሕብረተሰብ ኣዝዩ ሓደገኛ ብምዃኑ ሓደጋ ከየውርድ ምእንታን ኣይክፍቀደሉን እዩ ብምባል ዝመለሰሎም። ጠበቃታት ፓፕ ዳዲ ብዋሕስ ንኽወፅእ ናይ 50 ሚልዮን ፓኬጅ ኣቕረቡ። ኣብ ማያዊ ዝርከብ ዋጋ 48 ሚልዮን ዝዋግኡ መንበር ቤቱን ናይ ወላዲቱ መንበር ቤት ዝኾነ ዋጋ 2 ሚልዮን ዶላር ዝግመት ገንዘብ ዘካተተ ነይሩ። ዓቃቢ ሕጊ በዚ ዝመፀ መጠን ገንዘብ ኣይተዳናገሩን። ኣብ ዘለዎ ኮይኑ ጉዳያቱ ንኽከታተልን ናይ ዋሕስ መሰሉ ድማ ከም ዘይብሉን ብኽታሞም ኣረጋገጹ። እዚ ኣብ ዓለምና ካብቶም ኣለዉ ዝበሃሉ ራፐራት ዝኾነ ፓፕ ዳዲ በዚ ፈጺምዎ ዝበሃል ዘሎ ነገራት ንብዙሓት ማዕከናት ዜና ከዘራርብ ክኢል እዩ። ንምዃኑ ግን እዚ ንዓለማት ኣዛሪቡ ዘሎ ፓፕ ዳዲ መን እዩ? ስለምንታይ ከ ኣዘራራቢ ሰብ ኮይኑ? ብድሕሪ እዚ ህቡብ መንእሰይ ዘሎ ናይ ማእሰርቲ ምስጢር እንታይ እዩ? ኣብ ሕዳር 4 1969 ዝተወለደ ሾን ጆን ኮምፕስ ኣብ ኒውዮርክ እዩ ተወሊዱ ዓብዩ። ወላዲቱ ጃምስ ኣብ ሓደ ናይ መንግስቲ ቤት ትምህርቲ ተሓጋጋዚት መምህር ኮይና ክሰርሕ ከላ ወላዲኡ ሜድቪን ናይ ቀደም ኣባል ሓይሊ ኣየር ኣሜሪካ ክኸውን ከሎ ኣብ መፋርቕ 1960ታት እቲ ስሙ ጉኑን ዝነበረ ኣዘዋዋሪ ሓሽሽ ዝኾነ ፍራንክ ሉካስ ተሓባባሪኡ ነበረ። ኣብ 1972 ወላዲኡ ሜድቪን ኣብ ሓደ ቦታ ብሓሽሽ ዝተለዓለ ናዕቢ ምልዋጥ ተኽሲ ጠያይት ኣብ መኪንኡ ከሎ ተቐትለ። ፓፕ ዳዲ ኣብዚ ግዜ ወዲ 3 ዓመት ነበረ። ዕድሚኡ ንትምህርቲ ምስ ኣኸለ ድማ ኣብ ኒውዮርክ ማውንት ቬርኖ ዝርከብ ናይ ካቶሊክ ቤት ትምህርቲ ተማህረ። ካብ ህፃንነቱ ራብ ዝፈቱ ኣብ ቤት ትምህርቲ ድማ ብፀወታ ኩዕሶ ዝፍለጥ ኣዝዩ ተፈታዊ ቆልዓ ነበረ። ኣብ ናይ ጉብዝና ዕድመ ምስ በፅሐ ድማ ኣብ ናይ በዓል ዲያና ሮዝ ቪድዮታቶም ከም ሳዕሳዓይ ኮይኑ ይሳተፍ ነይሩ። ኣብ ትምህርቱ ኣዝዩ ንፉዕ ዝነበረ ፓፕ ዳዲ ድሕሪ ናይ ካልኣይ ደረጃ ትምህርቱ ምዝዛሙ ኣብ ሃርቫርድ ዩኒቨርሲቲ ብቢዝነስ ኣድሚኒስትሬሽን ትምህርቱ ኣብ ዝከታተለሉ ዝነበረ ግዜ ንስድርኡ ንምሕጋዝ ብምባል ኣብቲ ብበማህርቱ ዝቐርብ ዝነበረ ፓርቲታትን ኣብ ዝተፈላለዩ ክለባትን ራብ ክጻወት ጀመረ። ኣብ ሓፂር ግዜ ሩኡይ ለውጢ ከምጽእ ዝኽኣለ ፓፕ ዳዲ ኣብ ዘቕርበሉ ዝነበረ ኮንሰርትታት ኮነ ድግሳት ብውሑድ ክሳብ 1000 ሰባት ኣብ ዘለዎ ቦታ ይደርፍ ከም ዝነበረ ዝንገር። ብተወሳኺ ፓፕ ዳዲ ኣብ ኤርፖርቲ ሰናጡ ካብ ኣየር የውርድን የደይብን ነይሩ። ቅድሚ ናብ ዩኒቨርሲቲ ምእታው ግን ምስ ሓንቲ ኣሕታሚት ጋዜጣ ብምዃን ናብ ገዛ ገዛ ብምኻድ ጋዜጣ ይዕድል ነበረ። ፓፕ ዳዲ ምስ ኣፕታውን ሪከርድስ መስራቲ ዝኾነ ኣንድሬ ኣሪል ኣብ ዝሰርሓሉ ዝነበረ ግዜ ምስቲ ኢንዳስትሪ ሙዚቃ ኣሜሪካ ክላለን ኣብቲ ኢንዳስትሪ ናይ ገዛእ ርእሱ ሚና ንኽጻወት ሓገዞ። ነገር ግን ምስ ኣንድሬ ኣሪል ዝነበሮ ናይ ስራሕ ውዕል ስለ ዝወደአ ካብ ስራሕ ተባረረ። ኣብ ሽዑ ግዜ ብዝሰርሖ ስራሓት ኣዝዩ ክዕወት ከም ዝኽእል ዝኣምን ዝነበረ ፓፕ ዳዲ ናቱ ባድ ቦንድ ሪከርድስ ዝተባሃለ ትካል ብምኽፋት ኣብ ሓፂር ግዜ ክምዕብለሉ ዝኽእል ስራሕ ጀመረ። ወዲ 54 ዓመት ፓፕ ዳዲ ኣብ ሙዚቃ ዘለዎ ስብእና ከይተሓፅረ ኣብ ፋሽን ሾን ካልእ ነገራትን ብምስታፍ ኣብ ሓፂር ግዜ ንኣሜሪካውያን ጥራይ ዘይኮነስ እንኮላይ ንዓለም ስሙ ዘላለየ ካብቶም ውሑዳት ሓደ ምዃኑ ይግለጽ። ብዙሓት ሰባት ድማ ነቲ ኣብ ትሕቲ ቀይዲ ዝኣተወ ፓፕ ዳዲ ቁራጽ ሸይጣን እዩ፣ ኣእዳው ናይ ብዙሓት ንጹሃት ደም ዘፍሰሳየን፣ ቀና ክብረት ሰብ ዘይብሉ፣ ንሰብ ብገንዘብ ክገዝእ ዝህቅን፣ ንዘኻዕብቶ ገንዘብ ኩሉ ኣብቲ ንግዛት ጽልመት ዝነጥፍ ሰይጣን ንምምላኽ ከም ዘፍስዞም ዘጥፍኦን እዩ ዝሕበር።
ፓፕ ዳዲ ነቶም ክሳብ ሕጂ ኣማውትኦም ጽንጽዋይ ኮይኑ ተሪፉ ዘሎ ህቡባት ደረፍቲ ኣሜሪካ ከም በዓል ቱፓክ፣ ፔክል ጃክ፣ ፔክ ጄይ፣ ሳካድስ ስካርት፣ ካዲ ካዴን፣ ክሪስቶፈር ዊሊያም ካልኦትን ዝኣመሰሉ ህቡባት ራፐር ምኽንያት ሞቶም ከም ዝኾነውን ይንገር እዩ። ፓፕ ዳዲ ንዝሓለፉ 10ታት ዓመታት ነቲ በቲ ኢንዳስትሪ ሙዚቃ ዝግበር ሕቡእ ሚስጥራዊ ቅትለት ተሳታፊ ከም ዝኾነውን ንዝሓለፉ 3 ዓመታት ክዝረበሉ ጸኒሑ እዩ። ፓፕ ዳዲ ኣብ ዝሓለፉ እዋናት ንዕኡ ክበልጽዎ ኣብ ዝተረኣዩ ራፐራት ካብኡ ጸብለል ዝበሉ ሰባት ብሕቡእ ክቐትልን ክዕምፅን ከም ዝጸንሐ ዝተዛረቡ ሰባት ፌደራል ፖሊስ ነዚ ኩሉ ነገራት ስለምንታይ ስቂሉ ጸኒሑ ብምባል ክኸሱ ከም ዝጸንሑ መንግስቲ ፌደራል ፖሊስ ኣሜሪካ ይገልጹ። ክበጽሖ ዝደለየ ነገራት ከይበጽሐ ዘይቀስን ንዝሓሰቦ ከይፈጸሞ ዘይሓድር ምዃኑ ዝነግሩሉ ፓፕ ዳዲ ኣብ 2008 ፈጻሚ ገበን ዝኾነት ጉጅለ መስረተ። እዛ ጉጅለ ኣብ ዓመፅ ደቂ ኣንስትዮ፣ ኣብ ምዝውዋር ሓሽሽ፣ ንግዲ ንወሲብ ዝኾነ ኣዋልድ፣ ኣብ ጭውያ ደቂ ሰባትን ኣብ ምድንጋር ታክስን ትነጥፍ ጉጅለ ነበረት። እዚ ነዛ ጉጅለ መርሐኣ ዝነበረ ፓፕ ዳዲ ድማ ነተን ኣዋልድ ኣደንዛዛ ሓሽሽ ከም ዝወስዳ ብምግባር ኣብ ልዕሊኤን ናይ ወሲብ ገበን ይፍጽም ነይሩ። ኣብ 2023 ዝተፈላለዩ ደረፍቲ፣ ተላሃይቲ፣ ዘየምትን ሞዴላትን ናብ ፖሊስ ከይዶም ካብ ፓፕ ዳዲ ዓመፅን ገበንን ኣብ ልዕሊና ተፈጺሙ ብምባል ክኸስዎ ተራእዮም እዮም። እንተኾነ ግን በቶም ሓዊ ዝለሓሱ ጠበቃታቱ ዘምጽዎ ሓሳባትን በቲ ዘለዎ ሓይሊ ገንዘብን ፋይሎም ክዕጾ ከም ዝተኻእለዩ ዝንገር። ገለ ካብቶም ፋይላት ድማ ናይታ ዓርኩ ዝነበረት ኣሜሪካዊት ሞዴል ካሳንድራ እዩ። ሕዳር 16 2023 ዓመተ ምህረት ኣብ ሎንደን ነሐሰ 1986 ዝተወለደት ኣሜሪካዊት ሞዴል ካሳንድራ ኤልዛቤት ኣብ ግዚኣ ዝተፈላለዩ ቅዲ ክዳውንቲ ብምልባስ ኣብ ትገብሮም ዝነበረ ውድድራት ኮነ መደባት ዓቢ ጽልዋ ክትሕድር ጀመረት። ኣብ ሓጺር እዋን ድማ ህብብቲ ኾነት። ፓፕ ዳዲ ንሰብነታን ቅርጻ ኣካላታን ብጣዕሚ ይምነዮ ከም ዝነበረዩ ዝነግር። ምስ ተላለያ ድማ ኣብቲ ናቱ ትካል ንኽሰርሕ ናይ ስራሕቶ ብምቕራብ ኣብ ትካሉ ኣፈረማ። በዚ ድማ እቲ ትካል ዘፍረዮም ክዳውንቲ ከተላልየሉን ጌራቶም ኣብ መድረኽ ከም ትወፅእ ገበረ። ብተወሳኺ ኣብ ተዋስኦን ግጥምታትን ከም ትሳተፍ ብምግባር ድማ ዕድል ከፈተላ። እዛ ሞዴል ገና ጓል 17 ዓመት እንከለያ ምስቲ ወዲ 37 ዓመት ዝኾነ ፓፕ ዳዲ ዝተላለየት። ጽቡቕ ፍቕራዊ ህይወት ድማ ጀመሩ። ኣብ ግዚኡ ፓፕ ዳዲ ከም ዝብሎ ካብ ዘለኒ ጠቕላላ ግዜ 25 ሚእታዊት ንዓኣየ ዝህባ፣ እቲ ዝተረፈ ግዜ ግን ናተዩ። እተን ኣነ ዝህባ 25 ሚእታዊት ግዜ ግን ኣብ ዓለምና ካብተን ኣለዋ ዝበሃላ ኣዋልድ ክትከውንን ኣብ ቅድሚት ክስራዕን ከም ትኽእልን ዝገብርኣ ብምባል ተዛረበ። ኣብዚ ድማ ኩሉ ድሕረ ባይታን ህይወታን ተቆጻጸራ። እዛ ሞዴል ከም ዝሓበረቶ ኣብ ቅድሚኡ ምስ ዝተፈላለዩ ኣወዳት ወሲብ ንኽትፍጽም የገድዳ ከም ዝነበረ፣ ብብዝሒ ኣልኮል ክሰትን ኣደንዛዛ ሓሽሽ ክትወስድን ይደፋፍኣ ከም ዝነበረ ድሕሪ ምግላጽ ህይወታ ከም ዝዘራረገለያ ትዛረብ።